مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حيزا بذكريات كبر أب إن ترعلوت تقرب مدبيا سلام كما يتصنحكم كبرات تخطاتلتنا دحري فرانكفورت أب جرمن بعبيتو أب كالاي درجة زسرع معرفو نفرتي كتما مونيك بسنكي زي تفلت سب ألبو نفرتي وي درونات لومليتي تعاطي حديرو تمال حاموس كباب ساعة شعتن فرقان مشت أب كبابي معرفو نفرتي كتما مونيكن نبعلو أب كأزرة معرفو نفرتن درونات كزنبيا سلسترأي اتمعرفو نفرتي كبابي ساعة عسرتن فرقان مشت سرحو دوب مبال زبران زعلبان نفرتي كيهلوا كالكيلو بزي مخنيات ناب كم بعل دبي زأمسلا كنقلا أب مبقاس سنبرا عبيت نفرتي خيترفه أب مريت كتسنحا تغيرو بحفشا عسرت شوعات نفرتي كاب بررا تسريزن عسرت حمشته ناب كتما مونيك قصن زبرا زنبرا نفرتي أنفتن كيرن أب كتماتات نورنبرغ شتوتغارت فينان فرانكفورتن كعلبا تغيرو بزي زي تحسبه ترخبو استات 3000 جياشو كاب مكشኦም تسنخيلم اما ايتكا ابت معرفو نفرتي كحدرو تجديدم اتن سبالبو نفرتي عبيلن بركت زبلا خمز نبرا بوليس زحبر خوينو كابي كم زمصان قطرن بلكع كندي كم زبصحن ايتغلصن اتمعرفو نفرتي نساعات دحر معصاو كباب ساعات 5 وقحتا اندغنا تخفيتو دحر زفصامي ፖለቲከኛታት ነዚ ከምዚ ዝበለ ኣጋጣሚታት ቁልጡፍ ዝኾነ ምላሽ ንምሃብ ዘኽእል ሓድሽ ሕጊ ከመሓየሽ ይጠልብለው ናይ ፌደራላዊ ዞባ ባየር ሚኒስተር ፕሬዝደንት ማርኩስ ሴደር ንኣብነት ኣባላት ፖሊስ መንነተን ዘይተፈልጠ ድሮናት ተኩሶም ክዕንው ፍቓድ ክወሃቦም ኣለዎ ክብል ሓሳብ ኣመንጪሎ ንሱ ብተወሳኺ ከምቲ እስራኤል እትጥቀመሉ ኣይረን ዶም ዝተባህለ ሓያል ናይ መከላኸሊ ስርዓት ኣብ ጀርመን የድልየና ኣሎ ምክንያቱ ኣብ ሃገርና ዘለው ትሕቲ ቅርጽታትን ወተሃደራዊ ማዓስከራትን ውሕስነት ክህልዎም ኣለዎ ካብ ስለያዊ ሓደጋ ንምክልኻል ጥራሕ ዘይኮነ ትሕቲ ቅርጽታትና ብዘይ ዕንቅፋት ኣገልግሎት ክህቡ ስለ ዘለዎም እዩ ክብል እውን ክግበሩ ኣለዎም ዝበሎም ዘርዚሮም ሓደ ካልእ ፖለቲከኛ ድሮናት ንምክልኻል ንዕኡ ዝበቅዕ ብቴክኖሎጂ ዝማዕበለ መከላኸሊ ክህልወና ኣለዎ ንድሮናት ብነፈርቲ ኩናት ጥራሕ ክንከላኸል ቁናዕ ኣይኮነን ኣብ ሓፂር እዋን ንድሮናት ክዕኑ ዝኽእል ምዕቡል መሳርሒ ክንሃንጽ ግዚኡ ኣኺሉ ኣሎ ክብል ተዛሪቦ ካብዚ ወፃኢ እቲ ፖለቲከኛ ፑቲን ኣብ 2029 ንኣባል ኔቶ ዝኾነ ሃገራት ኣውሮጳ ክጥቅዕ ይኽእል ዝብል ትፅቢት ሚኒስትር ምክልኻል ጀርመን እንተሎ ንዕኡ ክምልስ ዝኽእል ስራሕ ክንሰርሕ ኣለና ንኣብነት መከላኸሊ ምፍራይን ሰራዊት ምዕባይን ክብል ሓሳቡ የጠቃለል ከም ዝፍለጥ ጀርመን ዕቑር ሰራዊታ ንምዕባይ ካብ ዝመጽእ ዓመት ተግባራዊ ዝኸውን ኣብ ሰናይ ፍቓድ ዝምርኮስ ሃገራዊ ኣገልግሎት ኣውጃላ እቲ ናይ ውትድርና ጻውዒት ብቐንዱ ንደቂ ተባዕትዮ ዝሓሪ ኮይኑ ፈለማ ብድልየትዩ ክኸውን ዝድለ ቁፅሪ እንተዘይተረኺቡ ግን ናብ ግዱድ ዕስክርና ክእቶ እዩ ኩሎም እቶም ብሕጂ 18 ዓመት ዝመልኦም መንእሰያት ካብ ዝመጽእ ዓመት ሓደ ቅጥዒ መሊኦም ክጸንሑ ግዴታ ተዋሂቡሎ ኣብዚ ናይ ዕቑር ሰራዊት ታዕሊም ንዝጽምበሩ መንእሰያት መንግስቲ ብዙሕ ሓለፋታት ቀሪቡ ከም ዘሎ ይገልጽ ነፍስ ወከፍ ተዓላሚ ን6 ኣዋርሕ ተዓሊሙ ክሳብ ዝውድእ ወርሓዊ ናይ 2000 ዩሮ ደሞዝ ክግበረሉ እዩ ከም ተወሳኺ ከዓ ሞያዊ ስልጠናታት ክቐስም እዩ እቶም ሞያታት ምስ ወተሃደራዊ ስራሓት ዝተተሓሓዙ ክኾኑ ይኽእሉ ንኣብነት ከም ኣብ ጉዳይ ድሮናት ፍልጠት ምቕሳም የጠቃልል መዕርፎ ነፈርቲ ከተማ ሙኒክ ኣብ ዓመት ንኣስታት 37 ሚልዮን ገያሾ ኣገልግሎት ይህብ በዚ ከዓ ኣብ ጀርመን ካብ ዘለው መዕርፎ ነፈርትታት ድሕሪ ፍራንክፈርት ብዕቤቱ ኣብ ካልኣይ ደረጃ ይስራዕ ኣብ ሞድ ኣታወርሕ መስከረም ኣብ ከተማታት ኮፐንሃገን ዴንማርክን ኦስሎ ኖርዌይን እውን ዝርከቡ መዕርፎ ነፈርትታት ተመሳሳሊ ናይ ድሮናት ምርኣይ ጸገማት ተኸሲትዎም ነይሩ እዘን ኣብ ዝተፈላለያ ሃገራት ኣውሮጳ ዝዝንብያ ዘለዋ ድሮናት ካበይ መጻ ከም ዘለዋ ክሳብ ሕጂ ዕላዊ መግለጺ ኣይተዋህበን መንግስታት ኣውሮጳ እዘን ድሮናት ካበይ ከም ዝመጻ ኣይፈለጥናን ዝብል መግለጺታት ጥራሕዮም ብድብድቡ ዝህቡ ዘለው ፖላንድ ካብተን ንዶባታት ሒሰን ዝኣተዋ ብርክት ዝበላ ድሮናት ንገሊአን ብምትሕብባር ሓይልታት ኔቶ ሃሪማ ኣውዲቓተን እያ ብዝተገብረ መርመራ ከዓ እተን ድሮናት ስራሓት ሩስያ ከም ዝኾና ተረጋጊጹሎ ሩስያ ግን ናብ ሃገራት ሕብረት ኣውሮጳ ድሮናት ከም ዘይለኣኸት እያ ትዛረብ
ቅድሚ ገለ መዓልታት መራሒ ጀርመን ሃገርና ኣብ ኩናት የላን ግን ከኣ ኣብ ሰላም የላን ክብል ሓደ ኣተሓሳሳቢ መደረ ኣስሚዑ ነይሩ። ድሕሪ ምዝዛም ካልኣይ ኩናት ዓለም ንኣስታት 80 ዓመታት ሃገራት ኣውሮጳ ኣብ ምሉእ ሰላሜን ክነብራ ጸኒሐን። ኣብዚ እዋን ግን እቲ ሃዋሁ ዝቕየር ዘሎ ይመስል። ክቡራት ተኸታተልትና ኣብ መወዳእታ ሓንቲ ሓበሬታ ኣላትና ናብኣ ኸስክረኩም። ሽልማት ተስፋ ልደት ኣለማሓረና ሰርቫንት ሊደር ፎር ጃስቲስ ኣዋርድ 2026 ምርቋሕ ሕፅያት ንሽልማት ተስፋ ልደት ኣለማሓረና ሓድግታት ተስፋ ልደት ኣለማሓረና ንምዕቃብን ብጽልዋታቶም ከም ዝቕጽሉ ንምግባርን ዓመታዊ ነቶም ኣሰሩ ዝተኸተሉን ንባህርያቱ ዝተላበሱ ኣብነታውያን መተባብዕ ዝኸውን ሽልማት ካብ ዝሓለፈ ጥሪ 2025 ጀሚሩ ክወሃብ ዝጀመረ ኮይኑ ናይ ፈለማ ዕውት ሽልማት ተስፋ ልደት ኣለማሓረና ኣዳላውን ኣቕራብን መስትያት ቤትና ዘካርያስ ክብረኣቢ ነይሩ። ኣብዚ ንኻልኣይ ግዜ ክካየድ ተመዲቡ ዘሎ ሰርቫንት ሊደር ፎር ጃስቲስ ኣዋርድ ዝተሰሚዐ ሽልማት ሕፅያት ብህዝቢ ክርቁሕ እዮም። ተስፋ ልደት ኣለማሓረና መስራቲ ናይቲ ስሙይ መርበብ ሓበሬታ ኣዝማሪኖ ኮይኑ ኣብ ኤርትራውያን ዲያስፖራ ናይ ምብህሃልን ዝተፈላለዩ ድምፅታት ዝተኣናገደሉን መድረኽ ብምፍጣርን ቅድሚት ይጥቀስ። ኣብ መሰል ምግላጽ ሓሳባት ቃልስን ምኽባር ልዕልና ሕግን ምንጋስ ፍትሕን ድማ ዝካየድ ዘሎ ኩለንትናዊ ጥሕሰት ሕጊ ደው ብምባል ኩሉ መዳያዊ ኣበርክቶ ገይሩ ሓሊፉ። ኣንጻርታ ኣብ ኤርትራ ንልዕሊ ርብዒ ዘመን ኣብ መሰል ምግላጽ ሓሳባት ምኽባር ልዕልና ሕግን ምንጋስ ፍትሒ ንዝገበሮ ቃልሲ ብዘይ ገደብ ፍልሊ ሓሳባት ናይ ምጽዋር ኣብነት ብምዃን ብዙሓት ኣብ ቅድሚት ንዝረኣዩ ናይ ሚድያ ሰባት ዓቕምን ሞራልን ብምስናቕ ኣርኣያን ኣማእዛንን ብምዃን ጌረን ሂበን ከይበለ ሞሳን ስምን ከይተጸበየ ንሕብረተሰቡ ብዘርኣየ ልግስን ተወፋይነትን ከምኡውን ብዝገበሮ ኣገልግሎት ከም ኣብነት ተጠቃሲ ነይሩ። እምበኣር እዞም ኣቐዲሞም ተጠቒሶም ዘለውን ኪንዮምን ተስፋ ልደት ዝልለየሎም ባህርያትን ተግባራትን ደሚቖም ንኽዝከሩ ጽልዋታቶም ክቕጽል ብምሕላን ድሕሪ ዕረፍቱ ብሽሙ ክዳሎ ዝጀመረ ሽልማት ንመበል ካልኣይ ጊዜኡ ዕለት 24 ጥሪ 2026 ክወሃብ እዩ። በዚ መሰረት ምርቋሕ ሕፁይ ወይ ድማ ሕፅይቲ ንሽልማት ተስፋ ልደት ኣለማሓረና 2026 ካብ 30 መስከረም ክሳብ 28 ጥቅምቲ 2025 ንህዝቢ ክፉት ኮይኑሎ ብተወፋይነቱ ወይ ድማ ተወፋይነታ ጽልውኡ ወይ ድማ ጽልዋኣ ብዘለዎም ብሉጽ ባህርያት ብዝፈጠርዎ ጽልዋን ጽዕንቶን እዝኒ ኽብርን ዝኽርን ሓድግታት ተስፋ ልደት ኣለማሓረና ዓመታዊ ዝወሃብ ሽልማት ይግብኦዩ ወይ ድማ ይግብኣዩ ትብልዎም ውልቀ ሰባት ብምርቋሕ ኣበርክቶኦም ኣፍልጦም እንትኽረክብ ነዚ ዕድል ክትጥቀምሉ ብኽብሪ ንዕድም። እትረቕሕዎ ውልቀ ሰብ ስለምንታይ ንሽልማት ተስፋ ልደት ኣለማሓረና ሰርቫንት ሊደር ፎር ጃስቲስ ኣዋርድ ከም ዝሓፀኽሞ ካብ 200 ብዘይ ውሕዱ ቃላት ብጽሑፍ መረዳእታ ከተቕርቡ ግድን ይኸውን። ሕፁይ ወይ ሕፅይቲ ንምርቋሕ ዘኽእል መላግቦ ኣብ መውሃብ ርእይቶ ተቐሚጡሎ። ቦርድ ተስፋ ደሊና ፋውንዴሽን መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي